ሻሎም፣ ሻሎም፣ ሻሎም። በረኸት፣ ምሕረት፣ ጸጋ እግዚኣብሔር ድበዝሐልኩም። ከመይ ሓዲርኩም? ኣነ ሓውኩም ሰላሓዲን እየ። ሎሚ ድማ ናይ መዓልቲ ቃል ድብል ክንካፈል ኢና። ሎሚ እንካፈሎ ቃል ትኽክለኛ መለክዒና ቃል ኣምላኽ እዩ ዝብል እዩ። ሪኹም፣ ናትና ትኽክለኛ ቫልዩ ኣብ ቃል ኣምላኽ እዩ ዘሎ። ናትና ትኽክለኛ መለክዒ ማንም ኣይኮነን፣ ኩነታት ኣይኮነን፣ ሰብ ኣይኮነን። ትኽክለኛ ናትና መለክዒ ቃል ኣምላኽ እዩ። ስለዚ ኣብ ህይወት ንርእስና ብኹነታትና ክንልክዓ ተጀሚርና፣ በቲ ግዜያውን ሓላፍን ነገራትና ክንልክዓ እንተ ደኣ ጀሚርና፣ የለናን፣ ንጋገ ኣለና። ብዙሕ ነገር ከነባላሹ ንኽእል ኢና። ሓወይ፣ ሓፍተይ፣ ኣቦይ፣ ኣደይ፣ ኩልኹም ንርእስኹም በቲ ዝተወለድኩምሉ ናይ እግዚኣብሔር ዘርኢ ቃሉ ብኡ ጌርኩም ክትልክዕዋ ይግብአኩም እዩ። ምኽንያቱ ንርእስና ብትኽክለኛ መንገዲ ክንልክዓ እንተዘይጀሚርና፣ ብዙሕ ነገር ኣብ ህይወትና ዘይመልክዑ ክሕዝ ይኽእል እዩ። ገለገለ ሰባት ገንዘብ ክረኽቡ ከለዉ ንርእሶም ከም ሃፋትም፣ ከም ጽቡቕ ዘለዉ ይርእይዋ። ገንዘብ ክስእኑ ከለዉ ንርእሶም ከም ድኻታት ይርእይዋ። ክርስትያን ግን ከምኡ ኣይኮነን። ክርስትያን በቲ ብደገ ዘጋጥሞ ነገር ንርእሱ ኣይልክዓን እዩ። ክርስትያን በቲ ናይ እግዚኣብሔር ቃል ዝብሎ መንገዲ እዩ ንርእሱ ዝልክዓ። ምኽንያቱ ኩሉ ነቲ ዝወፀሉ እዩ ዝመስል። ኩሉ ነቲ ዝወፀሉ እዩ ዝመስል። ርኢኹም፣ ፍረ ኣራንቺ፣ ኦም ኣራንቺ ቅድሚ እቲ ፍረ፣ ቅድሚ እቲ ኦም ምርኣዩ እቲ ዘርኢ እዩ ዝመጽእ። እቲ ዘርኢ ኸኣ መለክዒ ናይቲ ኦም እዩ። ንኽልተ ገረብ ኣምጺና ናይተን ክልተ ገረብ ዘርአን እንተ ደኣ ፈሊጥናዮ፣ ጌና ፍረ ከየውፅኣ ከለዋ ናይ ምንታይ ገረብ ምዃነን ክንዛረብ ንኽእል ኢና። ምኽንያቱ ጌና ፍረ ከየውፅኣ ከለዋ ንሰን ንዘርአን ስለ ዝመስላ። ስለዚ ድማ ንሕና ኣብ ህይወትና ጌና ብዙሕ ውፅኢታት ወላ ኣብ ህይወትኩም እንተዘይተረኣየ፣ ንስኹም ግን ከምቲ ቃል ኣምላኽ ዝብለኩም ምዃንኩም ንርእስኹም ክትፈልጥዋ ኣለኩም። መጽሓፍ ቅዱስ ከምዚ ይብል ኣብ ቀዳማይ ጴጥሮስ ምዕራፍ 1 ካብ 18፣ "ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኻትኩም ተጋህደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ብህያው ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ እተወለድኩም። ንሓቂ እናሰዓብኩም እንዳተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ፣ ብንጹህ ልቢ ንሕድሕድኩም ብሓቂ ተፋቐሩ።" ርኢኹም፣ ብህያው ንዘለኣለም ብዝነብር ካብ ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም። ስለዚ ኣነን ንስኹምን ብጎይታና የሱስ ክርስቶስ ምስ ኣመንና ብህያው ንዘለኣለም ብዝነብር ካብ ቃል ኣምላኽ ኢና ተወሊድና። ዘርእና ካብ ቃል ኣምላኽ ይመጽእ እዩ። እቲ ካብ ቀዳማይ ኣዳም ዝነበረ ዘርእና እሱ ይኮነን ኣባና ዘሎ። ኣባና ኣብቶም ዳግም ዝተወለድና ብሓድሽ ካብ ቃል ኣምላኽ ዝመጸ ዘርኢ ኢና ዳግም ተወሊድና። ስለዚ ከምቶም ብዝረአ ነገር ንርእሶም ዝግምቱን ዝልክዑን ክንልክዕን ክንግምትን ኣይግብአናን እዩ። ንሕና ነቲ ዝተወለድናሉ ዘርኢ ንዕኡ ኢና ንመስል። ትኽክለኛ ናትና ክብረት፣ ትኽክለኛ ናትና መልክዕ ድማ እቲ ዝተወለድናሉ ዘርኢ ጥራሕ እዩ ክዛረበልና ዝኽእል። ስለዚ ንሕና ንርእስና በቲ ዝተወለድናሉ ዘርኢ ብእኡ ጌርና ክንፍትሻ፣ ክንረኽባ፣ ክንበጽሓ፣ ክንሪኣ፣ ከነስተውዕላ ደኣ እምበር በቲ ሓላፊ ኩነታት ጌርና ንርእስና ክንፈልጣ ኣይግብአናን እዩ። ምናልባሽ ብዝተፈላለየ መንገዲ ተሓልፉ ክትህልዉ ትኽእሉ ኢኹም። ተሓልፉ ኢኹም ደኣ ዘለኹም እምበር እዚ ተሓልፍዎ ዘለኹም መንገዲ መለክዒ ህይወትኩም ኣይኮነን። በዚ ኣይትልክዑን ኢኹም። ንስኹም ካብቲ ዝተወለድኩምሉ ህያው ቃል ኣምላኽ ካብ ዘይጠፍእ ዘርኢ ካብኡ ስለ ዝወጻኹም እሱ ጥራሕ እዩ መን ምዃንኩም ክዛረብ ዝኽእል። ስለዚ ኣነ ንስኹም እቶም ብክርስቶስ ዝኣመንኩም ካብ ናይ ዘለኣለም ዝነብር ህያው ቃል ኣምላኽ ዝተወለድኩም፣ ከምቲ ቃሉ ዝብለኩም ኢኹም። ከምቲ ቃሉ ዝብለና ኢና። ኩነታትኪ ኢኺ ዝበለኪ እየ ኢልኪ ኣይትእመንዮ። ንኹነታትኪ ግን መን ምዃንኪ ብቓል ኣምላኽ ንገርዮ። ቃሉ ሃብታም ኢኺ እንተይልኪ ገንዘብ ከይሓዝኪ ሃብታም ኢኺ። ምኽንያቱ ምዃንኪ እዩ ንነገራት ደምፅኦም እምበር ድመፁ ነገራት ኣይኮኑን ንዓኺ ዝኾኑኺ። ቃሉ ጸጋ ኣምላኽ ኣለካ እንተይልካ በዓል ጸጋ ኢኻ። ቃሉ ቅቡእ ኢኻ እንተይልካ ቅቡእ ኢኻ። ቃሉ ጻድቕ ኢኻ እንተይልካ ጻድቕ ኢኻ። ቃሉ ድሒንኪ ኢኺ እንተይልኪ ድሒንኪ ኢኺ። ቃሉ ኣምላኽ ኩሉ ግዜ ምሳኺ እዩ እንተይልኪ ኣምላኽ ኩሉ ግዜ ምሳኺ እዩ። ኩነታትኪ ምናልባሽ በይንኺ ዘለዉ ከምስሉኺ ይኽእሉ እዮም፣ ግን ካብ ቃሉ ኩነታትኪ ክትኣምንዮ ኣይግበአክን እዩ። ካብ ኩነታትኪ ንላዕሊ ንቓሉ ክትኣምኒ እዩ ዝግበአኪ። ስለዚ መለክዒና ናትና ትኽክለኛ ክብረት ቫልዩ ኣብ ቃል ኣምላኽ እዩ ዘሎ። ንሕና ንርእስና ኣብ ሰብን ኣብ ነገራትን ኣብ ኩነታትን ኣይንርከባ። ንርእስና ኣብቲ ዝተወለድናሉ ህያው ንዘለኣለም ዝነብር ናይ ኣምላኽ ቃል ንርከባ እሞ እሱ ዝብለና ኢና ኢልና ንእመን። ሃሌሉያ። ኩልና ከምዚ ኢልና ንኣውጅ፣ እግዚኣብሔር ኣቦ ንዘለኣለም ህያው ኮይኑ ብዝነብር ካብ ዘይጠፍእ ዘርኢ ናይ እግዚኣብሔር ቃል ስለ ዝወለድካኒ የመስግነካ ኣለኹ። ኣነ ከምቲ ቃልካ ዝብለኒ ልክዕ ከምኡ ስለ ዝኾንኩ የመስግነካ ኣለኹ። ትኽክለኛ ናተይ መለክዒ ቃልካ ስለ ዝኾነ የመስግነካ ኣለኹ። ኣነ ማለት ካብ ቃልካ ዝተወለድኩ ናይ ቃልካ መልክዕ ዘለኒ ምስሊ ዘለኒ ስለ ዝኾንኩ የመስግነካ ኣለኹ። ቃልካ ዝብለኒ ኣነ ከምኡ እየ። ኣሜን። እግዚኣብሔር ይባርኽኩም። ንጎይታና የሱስ ክርስቶስ ኣብ ህይወትኩም ዘይተቐበልኩም ሓወይ፣ ሓፍተይ፣ ኣቦይ፣ ኣደይ፣ ሎሚ እያ እታ ዕድል ደላትኩም። ጽባሕ ኣብ ኢድኩም ኣይኮነትን። ምኽንያቱ እታ መዓልቲ ምድሓን ሎሚ እያ ስለ ዝብል ቃል ኣምላኽ፣ በጃኹም ሎሚ ልብኹም ንጎይታ ከፊትኩም ተቐበሉ። ክትቅበልዎ ትደልዩ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ስለ ሓጢኣተይ ኣብ መስቀል ዋጋ ስለ ዝኸፈለለይ ሎሚ ይኣምን ኣለኹ። ስለ ሓጢኣተይ ከም ዝሞተለይ ይኣምን ኣለኹ። ንጽድቀይ ከም ዝተስአለይ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ መድሓኒ ምዃኑ ይኣምን ኣለኹ። ነዚ ብምእማነይ ካብዛ ሰዓት እዚኣ ሓድሽ ፍጥረት እየ። ኣሜን። እዚኣ ጸሎት ዝጸለኹም እንቋዕ ሓጎሰኩም፣ ሓድሽ ህይወት ተቐቢልኩም ኣለኹም። በዚ ብታሕቲ ዘሎ ቴሌፎንን ዌብሳይት ናይ ፌስቡክን ሜሴንጀር ኣቲኹም ጸሓፉልና ኢኹም። ዘድሊ ትምህርትታት ናይዚ ሕጂ ዝወሰንኩምሉ ህይወት ክንሰደልኩምን ክንምህረኩምን ኢና። ኣምላኽ ይባርኽኩም። ሻሎም።